ስነ ጥበባውያን ጽቡቅ ገይረ ዝፈልጠኩም። ንመን ደቂ ኣንስትዮ ደይተበላሾ ከተበላሾ ህርዲ ክትብሉ ነበርኩም። ካበይ መበል ሄለን ጓል ስብሃት ንቆርጫት በጃ ኢለካ ዓዲ እንግሊዝ ኣቲኽላ ደውለይ ንዓይ። ቤታ ክገጅፍሎ ረኺቦም እኮ እዮም ይብለኒ። ተታሒዙ ስለ ዘይተታሒዙ። ዮ ወሳብ ሰላም ሰላም፣ ዳሕና ድኹም ጸኒሕኩም? ቅዱስ ያታ መይሰ መጽአና ይኹን ኣልማዓንቲ ዘርኩም መጻኹ ቪዲዮታት ንዓኹም ምሳኹም ዝራነይና ደስ ዝሃሎ ቪዲዮታት ኒው። ሓደሽ ቤተሰብ ታሊኹም ኩልኩም ሰብስክራይብ ላገርኩም ፋሚሊ ማለት ረስዑ። እዚ ቪዲዮ ዘትመችኩም ላይክ ላገርኩም ጀምሮ ንኸድስ ክላብ ቪዲዮና። እስኪ ኣሕዋት ኣብ መጀመሪ ቪዲዮና ኮን እስኪ ብዛብ ዘለላ ሓንቲ ደሳሊት ቪዲዮ ኒያ። እስኪ ርኢና እያ ንመለስ ብደንቢ ጌርና። ባህልኻ ኣኽብር ኣታ ርኹስ ህዝቢ ይብለና ኣሎ። ባህልኻ ኣኽብር ኣታ ርኹስ ህዝቢ። ወይ ሰብኣይ። ወይ ሰብኣይ፣ በቃ ናብራ ክሳብ እንድዚ ለጨለና ኣሕዋት። ብቻ እስኪ ባህልና ላኸበርና ኣሕዋት፣ ባህልና እዩ። ብደንብ ጌርና ንቀበሎ። እስኪ ሓሳብና ኮመንት ላገለጽና ንቐጽል እስኪ ናብ ቪዲዮና። ወይ ጉድ ተኣምር እዩ። እስኪ እዚ ናይ ሓውና ንረእዮ በዛኹም። ከይትጠሚ ከይትጸንእ ስራሕ፣ ከይትታለል ከይትዕሾ ጉራሕ፣ ስራሕ እዩ ዝብለካ ትእዋ። ናይ ሲንግል ናብራ እኮ ኣሕዋት መከራ እኮ እዩ። ማለት ዝሓውና እዚ እኮ ሲንግል ስለ ዝኾነ እምበይ፣ ዳብል ተልኾን ጓል ተትህልዮ ዓርኪ እኮ ክሳብ ክንዲ ዘይተጸገመ እዩ ነይሩ። ሲንግል ምዃን ጸገም እዩ። ወይ ጉድ። እመን ዕብየት ብስራሕ ፋኑ። ምስኪናይ፣ ምስኪናይ ሓወይ። ዋይ፣ ዋይ፣ እንያ እንድያምሱ። እታ ኮይንኩም ወስኺ ተስርሑ ኣለኺ። ባ፣ ሓደ ጋባ ደቂ ኣንስትዮ ቤዛ ኸነም ዘይትገራ። እሱ ክብል ኣለኺ፣ እሱ እንጀራ። እስኻ ለ ሰብኣይ ምሰል ኩርዕ እስከል፣ በቃ፣ ናይ ሰብኣይ ኢኻ፣ ሰብኣይ፣ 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 ሰብኣይ እንደጨኒ። እንታይ እንዲ ወደል ባል፣ ሰብኣይ፣ ሰብኣይ እስክጨን። እንታይ እዩ፣ ሳላለ፣ እስኻ እንጀራ ትጋግር። ፍዋ። ማለት ሕዚ እኮ መማረፂ ተለይብልካ፣ ማለት ሓፍትኻ ወይ ሰበይትኻ ተለይላ፣ ምንም መማረፂ የብልካ፣ ባዕልኻ ትስንክት ኢኻ። እንድሕር መማረፂ ሃሊካ ግን ገጽኻ ለላው ከይትርኢ፣ ላው ጌርካ ለ ከይትድቅስ ብስሩ ብሮ። ዋ፣ ከቢድ እዩ። እስኪ ናጽር እስኪ። ሶሪ፣ ቆልዑት ደቂሰን ኣለዋ። ጽቡቕ። ካሜራ ትኸፍት ዲኻ ወዲ ዓበይቲ? እዋ፣ ሶሪ፣ ኣጋጣሚ መስያ ቆልዑ ደቂሰን ስለ ዘለዋ። እንታይ ክትገብር ዳ መጺኻ ናብዚ እንድሕር ቆልዑ ደቂሰን ኣለዋ ክቡር ሓው? ዝሰምዕ ጸኒሐ። ዘይተደቅስ፣ ዘይትድቅስ ከስኻ። ኣጋጣሚ ጸኒሐ። ካሜራ ትኸፍት ዲኻ ሕጂ፣ ያ? ናይ ከፍት። ሶሪ። ውረድ በል ባዕልኻ፣ ብኽብረትካ። ቴንክ ዩ ወዲ ዓበይቲ። ኦኬ፣ ቴንክ ዩ በል፣ ብሩኽ ምሸት። ዌልካም። ናተይ ከማይ እያ፣ እታ ሕጊ እያ። ሓወይ ምስኪናይ፣ ቆልዑ ከደቅስ ጸኒሑ። እሺ፣ ንቐጽል እስኪ። እስኪ ኣብዚ ኒያ ቪድዮ ንርያ። Mobali na nga. እስኪ ማላ ሎሚ። Songo mbona wewe. Songa libala. ሓደ ተወዲኦ። Songo mbona wewe. Mbona wewe. Mobali na nga. ወይ ጉድ። ሕቡሽ። ወይ ጉድ። ሕቡሽ በስመ ይብሊ። Hatari ya mama yake kama naye. Katonda wa maanyi, Katonda wa kisa. Akawumbi k'embooko. ሕቡሽ። ኧረ፣ ኧረ፣ ከይትስበሮ ይዛቕም። ናትስ ክላብ ቪዲዮና። እስኪ እዚ ናይ ሓፍትና ከስክርና እያ ንመለስ። እዚኣ ንሲንግላት እያ ትምልከት። ማለተይ፣ እስኪ ንርኣያ እሞ እታ ቪድዮ። ስእልካ ኢኻ ንስኻ። ንዓናይ ምሳይ ገዛ ሕደር። ደሓን ካልእ ግዜ። ተሰኪፍካ ማለት ድዩ? ንዓናይ ምሳይ ከመይ ዝበለ ድራር ከድረካ እዩ? ደሓን። ገና ቆልዓ እያ ትመስል ኣሕዋት። ገና እያ። እዋ። ምንም ነገር ኣይነኻ ኣይትመስል፣ ገና ቆልዓ ትመስል ዝሓፍትና። ማለተይ ከይተምልጠና። እንታይ ክብለኩም ደልያ? ከይተምልጠና። ከምዚ ዓይነት ቆልዑ ክመጻ ተለዋ ኣብዚ ቲክቶክ፣ ዝኾኑ ሽላ ዝበሃል እኒኦ፣ ከምዚ ቁልው ኣቢሉ ከይወሰዳ ከይተምልጠና ንሓዛ ዝሓፍትና። ቧ። ካልእ ግዜ። እንታይ ማለት እዩ ካልእ መዓልቲ ኢልካ ኸ? ኣታ ዓምና ካልእ ግዜ ምሕዳራ ኢላ ንገዛ ምምጻእ ኣይተርፋን እንድዩ፣ ሽዑ ምሳኺ ክሓድር እየ። ስእልካ ኸ ንስኻ? ኣይታወኽ፣ ችግር የብሉ፣ ቀስ በል። ህዋ። ግን ነብሰይ ቅርብ ትብልኒ ኡይ ክብል እየ። ኡይ ከባለካ እየ። ወይ ጉድ። እስኪ ብቻ ሲንግላት እስኪ ሓሳብኩም ኮመንት ላገለጽኩም ናውጽል እስኪ። ሰብኣየና ሓንቲ ሕቶ ኣላትኒ። መርዛ ሕቶ። ሓዝ። ሕዝ። ካብ ናውቲ ማሕረሻ ሰለስተ ጸዋዕለይ። ኖርማል፣ ኣርዑት፣ እሺ። ነዊት፣ ኣፍዑት። ኖ፣ ኣፍዑት እንታይ? እስኪ ሓሳብኩም ኮመንት ላገለጽኩም ኣሕዋት። ቀራና ኣብዚ ጠጠው ዝብል። ኣይኮነን፣ ክነግረካ? ንገርኒ። ኦኬ። ኣርዑት። እሺ። ማሕረሻ። እሺ። ዋ፣ ማሕረሻ እንዲ ኽልኺ? ማሕረሻ እዚ ዓብዩ እንዲ ወደዚ ሎጎ? እሱ ማሕረሻ ማ፣ እዞም ካልኦት እባ፣ ለይንፈልጦም ንሕና ኣለና ንፈልጦም። ቆራቁር። ማሕረሻ ደኣ ንባዕሉ እቲ ክሳይ ብምሉእ ኣጠቓሊሉ ማሕረሻ። ግድን ትውዕ ኣለካ። ዋ፣ ምባል የለ። ኣርዲእካ እንጂ። ምን ማሕረሻ? ኣርዑት። ኣርዑት። ቆራቁር። ቆራቁር። ቆራቁር ኣየኒ? ኣይኮነን። ቆራቁር። ትስክስላ ያውል ባል ነገር የለ። ወይ ጉድ። እስኪ ናውጽል ኣሕዋት። ተንበርኪ። እስኪ ሓሳብኩም ኮመንት ላገለጽኩም እስኪ ካብ ማሕረስ፣ ንእሽተይ ትሓርሱ ሰባት ምናምን ተነይርኩም፣ ሜይቢ እስኪ ትፈልጥዎ፣ እስኪ ሓሳብኩም ኮመንት ላገለጽኩም ናውጽል እስኪ። ተንበርኪካ ሃበኒ። እንታይ? ተንበርኪካ ሃበኒ? ያ ግብስ ከኸየብለኪ። ናይ እንታይ ለየ ተንበርኪኸ ድበኪ? ማራ ኸዓ በዚሑ ሕጅስ። ኣይትንበርከኽን ኢኻ? ኣይብን ክዲት ኣይንበርከኽን እየ። ዋ። እወ። ክንደይ ማራ በዚሑ ሕጅስ ኣደይ ማረ። ዋ። እንታይ ወይ ኢኻ ኣታሕደግ? ከመይ እዮም ድድንድኑኻ ወደይ እዞም ገዛ እዚኦም ኣደይ? ሃሎ። ሄሎ። ሄሎ። እንታ ኣቲ እንታይ ኮንካ ሕጂ ኸ? እወ፣ ምስማዕ ኣቢኒ። ተንበርኪካ ፊዮሪ ሃበኒ ኢለ ኣቢኒ ምስማዕ። ኣባ ምስኪናይ። እንታይ ኢሉኒ? ኣቲ ኣራኽብኒ እሞ፣ ኣራኽብኒ እሞ፣ ኣራኽብኒ። ከራኽበካ? ሃሎ፣ ሃሎ። እንታይ ዲኻ ኮንካ ንስኻ? ድበለትካ ስምዓያ ጥራይ። ተንበርኪኽካ ሃባ። ዋይ፣ ኣንተ ወይ እንድየ ተንበርኪኸ? ኣየስተበለትለይን እምበር፣ ኣንተ ወይ እኮ እያ ተንበርኪኸ። ደይ ኩላኹም ኢኹም ተንበርክኹና። ንስኻ ተንበርክኸና፣ ሓወይ ኣንበርክኸና፣ ንስኻ ተንበርክኸና። ብእውነት፣ ኣደይ ማርያም፣ ኣደይ ማርያም ተንበርኪኸ ዶ ኣለኹ? ድበለትካ ኩሉ ነገር ስምዓያ። ሓራ፣ ሓራ። ዝኾነ ነገር እንተኢልኪ ከማን ደውልለይ ሕጂ ካልኣይ ግዜ። ኦኬ፣ ቴንክ ዩ፣ ባይ። ሃምዚ ኢልካ ፍቕሪ እንታይ እኒ ሃምዚ ኢልካ ፍቕሪ? ሕደጋ፣ ሕደጋ፣ ክሳብ ንዝማነ ብፅሕ ይብላ ይዋ። ናውፅል እስኪ። ጓል ተጠኒስካ ኣብ 9 ወርሒ። ወዲ እንድሕር ጠኒስክሲ ኣብ ክንደይ ወርሒ ትወልድ እያ? መን እየ ዝሓቶ? ኣልማዚነይ ማዕረ። ኣልማዚነይ። 9.2 ይብሉኒ ኣለዉ። መን እየ ዝሓቶ? መን እየ ዝሓቶ? ኣልማዝየይ ማዕረይ። ማእተይ እዚአን ለሃም ሃም ኣዋልድ ድየን ክትሓዛ ኣሕዋት እዛ ጓል እዚኣ ሕዚ ሃም ጓል ኢና ንሕዛ ንሕና። 9.2። እንታይ ክጠፍእኒ? ወይ። እንታይ ክጠፍእኒ? ወይ ጉድ! እስኪ ሓሳብኩም ኮመንት ላገለጽኩም ኣሕዋት። ናጽል እስኪ። ዋ፣ ገና ጉድ ንሰምዕ ኢና፣ ገና ቅኒተይ ንላስ። እሺ። እስኪ ኣብዚ ናይ ሓፍትና እስኪ ንረኣያ። ቤታ ክገጅ ፍለ ረኺቦም እኮ እዮም ይብለኒ። ተታሒዙ ስለ ዘይፈልጥ። ኧረ ሕደገ በይዛኺ። ኣጨፍሊቁ እኮ ወዲኽዮ። ለባ። ሕጂ ኣለዉ እንዲ ንሪኢኹ። ጨፍሊቕኺ ወዲኺ ሓቃያ። እዋ። ጨባጢታ ወዲያተን እኮ። እዛ ከንፈረይ ከማን ተሳዒመ ይፈልጥን። ማለት፣ እዋ፣ 10 ምናምን፣ ማለት ስክስያ ነይራ፣ ማለት ዝኾነ ሰዓት ወሊደ፣ ህምዚ ወሊደ፣ ህምዚ ወሊደ፣ ህምዚ ወሊደ ትብለና ነይራ። ዋ፣ ከንፈረይ ተሳዒመ ይፈልጥ፣ ተነኺአ ይፈልጥ ይብላ። እሺ። ናይ ብሓቂ እኮ እዩ ተታሒዘ ነይሩ። ደቀይ ገለ የጥብየሉ እምበር። በቃ፣ እሱማ ትኽክል፣ ትኽክል እያ። ወዲ ሒዙ ይፈልጥ ነበር። ልስልስ እንድዩ። እስኪ ሓሳብና ኮመንት ላገለጽና እስኪ ንቐጽል። ወይ ሙሲባ። ጣጣ ፈርመለን ግን ኣይ መገዲ ኣብ ስራይ ጠጠው ተብልኒ። ቢዚ ኣነ። ሶሪ፣ ግዜ የብለይ። ጠቕላላ ኣነ ጣጣ ዝብል ኣብ መገዲ ንዓይ ጓል ኣንስተይቲ ዝኾነት ማለት እዩ፣ ንሰብኣይ ክጠጠው ቢልኪ፣ ማኪና ምደት ጠጠው ቢልኪ ኣብ ጽርግያ ሲ፣ ንዓይ ኣነ ክፍርመልኪ ጣጣ ሲ፣ ጠጠው ኢልኪ ሲ፣ ማኪና ወረድኪ ሲ፣ ፈርመለይ ጣጣ ትብል ትብል ንዓይ። የትገርፍኒ። ዋት? ኧረ ኮንፊደንስ! ፈርመለይ። እዚኣ ሓሪፍቲ እያ። እስኪ፣ እስኪ ንወዳያ። ንዓይ መገዲ ደው ቢልክን ጣጣ ፈርመለይ ከይትብላኒ። ሶሪ። ነግረግን ኣለዉ። ካብ ሎማዓንቲ ዝኾነት ጓል ኣንስተይቲ ንዓይ ኣብ መገዲ ረኺባ ጣጣ ፈርመለይ ወይ ከ ጣጣ ኢላ ንዓይ ፈርመለይ ትብላ። ዕንድለ ፌመስ ኮይንካስ ኢጎስቲክ ኮይንካ ድሮ ምፍራም ኣቢኻ ትመራመድ። እሺ። ኣነ እብለክን ኣለዉ። ቅድሚ ሕጂ ያ እፍርመልክን ነይረ። ሕጂ ግን በዚሕኒ። ማራ በዚሕኒ። ምቁጽጻር ስኢነ በዚሕኒ። ዳትስ ዋይ ኣይተጨንቐና። ስራሕ ኣለና፣ ቆጸራ ኣለና፣ ቢዚ ክንከውን ንኽእል። እንታይ እዩ? እዚ ዘይፈለጥክሲ ባኪና ጠጠው ቢልክሲ ወደ ጣጣ ፈርመለይ። ወይ ዓፈራ። እቲ ሰብኣይ ከ እንታይ ይብለኪ? ንሰብኣይ ክጠጠው ቢልኪ ደቃ እስኪ ጣጣ ፈርመለይ ትብልኒ። ኣነ ነጊረኪ ክንደይ ግዜ? 100 ግዜ ክደጋግም። ጣጣ ፈርመለይ ኣይትበላኒ ንዓይ። ኣብ ዝኾነ ናይት ክለብ ኸይድ፣ ኣብ ዝኾነ ደገ ውፅእ፣ ኣብ ዝኾነ መገዲ ጣጣ ፈርመለይ። ፈርመለይ። ተዋርዳ ፈርመለይ ኢና ማለት እየ። እንታይ ግን ኣነ ዝገርመኒ። ንዝመፀ በቃ እንጂ ኛው፣ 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 ኛው። ወይ ዓፈና ብቻ። እንኳዕ እንዱ ፌመስ ለይኮነ እምበይ። ብዝካየዳ ዝማ ካሊእ ክለና ነይሩ ሓቲ። እስኪ ላወፀልና እስከ ናብ ቪድዮና ሳሚ። ስምዑኒ እስከ። እሺ። ኣነስ ሓደ ነገር ዘይትርዳኒ። መን እዩ ሓሚቑ? ኣነ ድየ ሓሚቐ ወላ እሰን? ኣብ ላይፍ ቲክቶክ መፅአን ሳሚተይ የፍቅረከ፣ ይድልየከ፣ ብላ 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 ብላ። ብውሽጢ ግን ዝፀሓፍከን ሽዑ ሃድማ። ፕሊዝ ጋይስ፣ ኣብዛ ኮመንት ከይትፅርፉኒ። ኮመንት በርክ ግን ኣነ ሓሚቐ ምሽ ዶ? ወይ ምስኪና። ዋላ እሰን እየን? ፍቕሪ ናፊቐዮ፣ ኣቲ ኣነ። ኣብይዎ ምዃን እንዲ ኣብይዎ። መን እዩ፣ መን እዩ፣ መን እዩ? ወይ ሓቢብ ምስኪናይ። በይዛ ኸናመይ ትገብሮ ማለት ብደገ ይፎትየካ እየ ምናምን ኢልክን ብኮመንት ብውሽጢ ክፅሕፈልክን እንተሎ ስደሊክን ለይትምልሳ። ደጋ ክሳብ ድማ ንኾነ የብላይ። ፍቕሪ ገንዘብ ዘለዎ ኣፍቃሪ። ፍቕረኛ ኣለክ ዶ? ነይርኒ፣ ያው ስለ ዝበደልኩስ ካባይ ርሒቑ እዩ ዘሎ፣ ምሳይ የለን። ማለት ንስኺ ስለ ዝበደልክዮስ ርሒቑኪ ማለት እዩ? እወ፣ ያው ብዙሕ ግዜ ይቅርታ ይቅርታ ኢለ፣ በቃ ክርደአለይ ኣይከኣለን፣ በቃ እምቢ ኢሉኒ እዩ ጠቕሊሉ። እምቢ ኢሉኪ? እሺ፣ ስልክኸ ደዊልክሉ የልዕለክ ዶ? እወ፣ ምልዓል ማ የልዕለኒ። ያው ኦኬ፣ እሺ፣ ዝኾነ ጌም ዶ ክጫወተኪ? ይከኣል። እሺ፣ እዚ ፍቕረኛኺ ደዊልክሲ ዲቪ በፂሕኒ ትብልዮ እሞ፣ ካብኡ ድሕሪ እቲ ዲቪ ንተዓረቕ ትብልዮ፣ እቲ ኣብኪ ክሽልመኪ እያ። እሺ። እሺ፣ ደውሊ። ሰፊ፣ ሰላም ዶ? ሰላም ዶ? ከመይ ከ፣ ደሓን ዶ? ኣለና። እንታይ ደኣ ኣይድውለለይን ዘለኻ? ተደወልኩልካ እውን ብዙሕ ኣይኮንካን። እንታይ ነይሩ? ኣይ፣ እንታይ ደ ክብለካ ደልየ? ዲቪስ በፂሕኒ። እንታይ? ዲቪ በፂሕኒ። ጀለስ ክቕየር እዩ ሕዚ። ሓቂ ዶ? እወ፣ እንታይ ደኣ ንዓኻ? ትቕልድ ጥራሕ ኣይትብሉኒ። ብእውነት ዲቪ በፂሕኒ። ዋ፣ እስኪ መሓሊ። ብእውነት እናበልኩ፣ ከምዚ ሕሱ ትፈልጠኒ ኢኻ። ዋው፣ ዋው፣ ጽቡቕ። ኣንቲ ፍቕረይ እሞ እንታይ በዲለክ ነይረ፣ ይቅርታካ። ኖ፣ ኖ፣ ኣነ እኮ እየ በዲለካ ነይረ። በስመ ኣብ። ናይ ብሓቂ ኸ ግን? ናይ ሓቂ እዋ። በቃ፣ ካብ ሕጂ ናብ ኖርማል ተመሊስና ማለትካ ድዩ? እወ፣ ተመሊሰ ኣለኹ ፍቕረይ። ገንዘብ ለይገብሮ ነገር የብሉ። ከብዲ ከም ዘለመድካዮ ትበልዕ። ከብዲ ከም ዘለመድካዮ ዳሽ ዳሽ። መዓኮር ከም ዘለመድካዮ። ዋት? ንፋስ ብምንታይ ይዕቀን? ንፋስ ዳ ከመይ ኢሉ ክዕቀን? ኧረ ላይክ። ድሕሪ 21 ደቂቕ ርብዒ ጎደልና 11 ክኸውን እዩ። ሰዓት ክንደይ ኣሎ ሕጂ? ሕጂ ኣይረኣኽዋን። እዚ ምርከት ባተራይ ኣነ ጥዑይ ነዘብ ኣበይ ገዛውቲ ኣበይ ነይሩ ብለን። ፋዙ እስኪ ነሹ። ነሽነሽ ኣበይ እዩ መርገፂኻ? ነሽነሽ ኣበይ እዩ መርገፂኻ? ኣንታ ኣነስ ዝኩሉ ዓመታት ተዛሪበስ ወላ መርገፂ ዘይትፈልጥዎ ወይ ዘጠራጥረኩም ኣሎ? እወ፣ ቀደም ተቃዋማይ ነይረ ዝሓወይ፣ ቀደም ተቃዋማይ ነይረ። ሕጂ ግን ሃገር ኮይነ፣ ርእሰይ ዝኸኣልኩ ሃገር ኮይነ። ሃገር ርእሰይ ዝኸኣልኩስ ሃገር ኮይነ። ኣነስ ኢለ፣ እንታይ ኮይነ ኣነስ ተቃዋማይ ዝኸውን ኢለ? ኣነስ እንታይ ኮይነ ደጋፋይ ገለ ዝኸውን? ኣነስ ርእሰይ ዝኸኣልኩ ሃገር እንደ። ኣነስ ንኤርትራዊ ዘዝኸፍኦስ ዘየዕቁብ ኢለ። ንዝኸፍኦም ሶማላውያን፣ ንዝኸፍኦም ኢትዮጵያውያን ሲ ዘየዕቁብ ኢለ፣ ኖ? ንተጋሩስ ኣበይ ኣምፅኤስ ዘየዕቁቦም ኢለ። ኣነስ ርእሰይ ዝኸኣልኩ ሃገር እንደ ኢለ። ንህግደፍስ ተቃዋማይን ደጋፋይን ከዓ ክኾነሉ፣ እሺ። ህግደፍ እንደ ኢለ ሓሲበ። ሕስብ ተበልኮ እኮ እየ። እሺ። መጽሓፍ ቅዱስ ንሰበይትኻ ከይትወቅዕ ይብል። ቁርኣን ንሰበይትኻ ከይትወቅዕ ኣኽብር ይብል። ናይ ዓለማዊ ሕጊ ንሰበይትኻ ከይትወቅዕ ከቢድ ማሕሰይቲ ብሕጊ ከም ዝጠይቐካ ኣጠንቂቑ ይነግር። ሰበይቲ ግን ሰብኣይ ትኾንካ እስኪ ከምዚኣ ጌርካ ንኸን ጽፍዓን ወይ ንኸን ትለካ። ኣነስ እንታይ ኢና ክንገብረክን? መሪርዎ ዝሓውና ብቻ እስኪ ተረድኣሉ እስኪ ይዛኸን። ንቐጽል እስኪ። ሓደ መንፈስ ይርኢ ኣለኹ። ንደቅኺ ካብ ናይ እግዚኣብሔር ነገር ኣውፂኡ፣ ተረዲኺ ኣለኺ? ኣብ ዘይከውን ነገር ከእትዎም ዝደሊ መንፈስ ይርኢ ኣለኹ። ብዓርኪ መሓዛ ደበለ ኖ። ንኣሽቱ እዮም። የስ፣ የስ፣ የስ። ንኣሽቱ እዮም። ማለት ትሕቲ ዕድመ እዮም። ኣወደኒ። ኣወደ እያ። ኣወደኒ። እዞም ህፃውንቲ እኮ ክጉጉዙ እዮም ፅባሕ ንግሆ። ኣሜን። ያ። የስ። እስኪ ብቻ ሓሳብና ኮመንት ላገለጽና ኣሕዋት ንቐጽል እስኪ። ከምዚ ትብል ጓል ዶ ትሰኣን ኢኻ ወደይ? ከምተን ስሉማት ከዋኽብቲ ብዓይንቲ ተሳኢለን ኣብ ኣእምሮ ምስ ዓረፋ፣ ናይ ምድናቕ ወገንና ገንፊሉ ኣብ ኣካልና ደስታ ዝራእ። ንስኺ እውን ኣብታ ናይ ቋሕሰን ግዜ ዝረኣኹኺ ናብ ውሽጠይ ክትኣትዊ ኣይደንጎኽን። ባሕሪ ከብደይ ሸገርገር እናበለስ ብኣኺ ምዃኑ ከኣ ይሕጎስ። ስለዚ ንቡር ክፍትን፣ ብፍቕሪ ፈለማ ለውጢ ክገብር፣ መዋእል ብፍቕሪ ምሳኺ ምእንቲ ክነብር። ትኽክል። ታስየ ስለ ዝዓበኹ፣ ብዙሕ ነገራት ጎዲሉኒ ኢለ ስለ ዘእመንክዋ ነፍሰይ፣ ብዙሕ ናይ ሓዳር ድሌት ኣይገበርኩን። እቲ ኣነ ዝወልዶ ሰብሲ ከማይ ካይሳቐ ኢለ። ምኽንያቱ እታ ሕልናስ ኣይተሓኻኸተን ነይራ ብነፍሰይና። እቲ ወደይ ዝውለድሲ ኣደንጊጹኒ። ኣነ እኳ ከምዚ ኢለ ተጸጊመ፣ ናይ ማንነት ጸገም ዘለኒ፣ እሞ ኣነ ተረቢሸ፣ እቶም ዘዕበዩኒ ብቑዕ ኮይነ ዘየዕብዮ ቆልዓስ እንታይ ገበረ ብዝብል እምበር፣ ንሓዳር ምጽላእ ገለ ኣይኮነን። ግንሲ ሓዳር ገይረ እንታይ ክኸውን እዩ ትብል ኢኻ። ባይታታት ከኣ ስኢንካ ኢኻ። ባይታ ዝገበርካ ድሕሪ ባይታኻ ኩሉ ተዳኸመ፣ ተዳሂልካ፣ ኣቦን ኣደን ስኢንካ፣ እቶም ዘዕበዩኻ ኣይሓለዩልካን፣ ከምቲ ዝግባእ ኣይሓለዩልካን። ኣይሓለዩልካን ማለት ሓልዮት ጠፊእዎም ዘይኮነስ፣ ንዘኽታምሲ ከምኡ ይግበር ኢሎም ኣሚኖም። ሰብ ኣቦን ኣዲኡን እንተሕዚኦም ሰብ ዘኽታም እዩ። ጥራይ ኣዲኡ ዝሞተቶ ተኸመና ሓሽ። ኣዲኡ ዝሞተቶሲ ኣኩኡ ረክብ፣ ጥዑይ ኣኮ ረክብ። ኣቦኡ ዝሞቶ ሓወቦኡ ረክብ። ኣነ ኩሉ እየ ስኢነ። ሓወቦ ስኢነ፣ ብቑዕ ኣኮ ስኢነ። ከምዚ ስለ ዝኾነ፣ እቲ ዝገብሮ ሓዳር ወደይ ከምዚ ኣነ ዝረኸብክዎ ከይረክብ ፈሪሀ፣ ብቑዕ ኣይኮንኩን ኢለ ንነፍሰይ ስለ ዝፈረድክዋ ሓዳር ኣይገበርኩን ማለት እዩ። እስኪ ኣሕዋት ብቻ እዚ ናይ ወዲ በለይ ቪድዮ ከምቲ ዝሪኦኹሞ እዩ። እስኪ ኣብዚ እኒኣ ቪድዮ እስኪ ርኢና ንመለስ። ሰላም ሰላም ኣሕዋት፣ ሎማዓንቲ ብኣገዳሲ ጉዳይ መፂአኩም ዘለኹ። እዚ ብላዕሊ ትርእይዎ ዘለኹም ጳውሎስ ዳዊት ወዲ 6 ዓመት እዩ። ኣብ ጀርመን እዩ ዝቕመጥ። ንትምህርቲ ኢሉ ምስ ከደ ብኡ ገይሩ ስለ ዘይተመልሰ፣ ሕጂ ነዚ ሓውና ንምርካብ ክትተሓባበሩና ደልየ ማለት እዩ። ምስ ዝኾነ ትሬን ተሰቒሉ ከይዱ ስለ ዝኸውን ዝኽእል፣ ኣብ ዝኾነ ከተማታት ኣብቲ ከባቢ ባኖፍ ትቕመጡ፣ ተገዲስኩም ክትከታተሉ ክትርእዩ ማለት እዩ። ወይ ድማ ኣብ ዝኾነ ቦታታት ዝረኣኹሞ ወይ ክስታይ ከኣኒ ናብ ፖሊስ ክትሕብሩ፣ ብጥቓኹም ዘሎ እንዳ ፖሊስ ማለት እዩ፣ ሓደራ ክብለኩም ይደሊ። ነዚ ቪድዮ ከዓ ሼር ተሓባበሩና፣ መታን ኩሉ ሰብ ክሪኦ እሞ ነቲ ሓውና ከዓ ክንረኽቦ ማለት እዩ። እስኪ ኣሕዋት ብቻ ትፈትዎ እቲ ቪድዮ ከምቲ ዝሪኦኹሞ እዩ። ኣብ ጀርመን ትነብሩ ሰባት ሜይቢ እዚ ሓውና እዚ ኣብ ቀረባኹም ተግኒኹሞ ሜይቢ ይፍለጥ እዩ፣ ወይ ላብ ስራሕ ላወፀኻ ወይ ብቻ ኣብ ዝኾነ ዝኾነ ቦታታት ንተሓባበሮም ልዞም ቤተሰብ ኣሕዋት። እስኪ ኣሕዋት ናይ መጨረሻ ቪድዮታትና ክኾኑ እስኪ ኣብዚ እኒኦ ቪድዮታት ርኢናዮም ንመለስ። ኣብ ስነ ጥበባውያን ጽቡቅ ገይረ ዝፈልጠኩም። ንመን ደቂ ኣንስትዮ ደይተበላሸ ከተበላሹ ህርዲ ክድሉ ነበርኩም። ካበይ መበል ሄለን ጓል ስብሃት ንቆርጫ በጃ ሄለካ ዓዲ እንግሊዝ ኣቲኽላ ደውለይ ንዓይ። ኣነ ንስኽን ብዙሕ ምስጢር ኣለና። ካብ ጃል ዝወለድኪ ርኸብኒ ጽቡቅ ገይረ ከም ቆርጫጭ ሕጂ ዘሎ ቁልቁል ኣፎ ክደፍኦ ማለት እዩ። ኣባ ነዛ ዝበል ወስኻ ኣላ። ክፈልጦ ማለት እዩ። ኣብዚ ሕጂ መፂኹም ኣብ ክነግርመኩም ንገለኹም እኳ ናይ ሽጋራ ክንከፍለልኩም ተፀቢኹም ዳ ኣብ ፈርማታ ናይ ባስ ኢኹም ፅበዩና ነርኩም። ገለኹም ኮፍ ኢልኩም ትሰምዑ እንደለኹም። ኣነ ወዲ ምሽጢ ስቲል ናብ ስጋ ሕጂ ገርመኩም። ገሊኹም ከዓ ናይ ታክሲ ከፍለልኩም ኣብ ኣስከላ ንስራሕ ክኣቱ ከለኹም ተሓንቁል ዘለኹም ኣብዚ ከባቢ ኣለኹም። ስቲል ናብ ኪንግ ኣለኹም። ፍለጡ፣ ፍተዋ ፅልእዋ። በቃ። የስ። የስ፣ ከምኡ እዩ ዘሎ እቲ ጉዳይ። ያ፣ እሞ ክፈልጡ ማለት ሕጂ ሲ ከምዚ፣ እይ፣ መሽኪን እዩ ዝሃልና፣ እዚ ከምዚ ዓይነት ስታይል። ኤርትራዊ ዳ መን እዩ ጥዑይ፣ መን እዩ ሰራቂ፣ መን እዩ ሓሳዊ፣ ጽቡቅ ጌርና ንፈልጥ እያ። ስፔሻል ስነ ጥበብ። ዮ ጋይስ፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመጽእ፣ እዚ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ተስመችኩም ላይክ ላገርኩም። ፒስ፣ ይመችኹም ደቂ ዓበይቲ።